سلام زخبركم تخطاتلتي مدبات دمس حفاش أبناي لومي وانا وقديات مدبنا أبزي وانزي علمنات النوازقلو زلا كابستفر لي ميدياتات بزفنو زنبوع تومني حبريتا مالت فيك نيوس مخانو مسكر رايد ليوان ጋዜጠኛ ሓዳሲ ኤርትራ ብርሃነ ምሕረታብ ስለምንታይን ብኸመይን ንዝብሉን ካልኦትን ሕቶታት ዝምልሽ ትሕዝቶ ቀሪብና ኣሎ ዝንቡዕ ሓበሬታን ሃሲኡን ኣብ ትሕቲ ዝብል ኣርእስቲ ዝንቡዕ ሓበሬታን ሃሲኡን እዋን እዚ ዓለም ካብ ዝተፈላለዩ ሚድያታት ብዝፍኖ ዝንቡዕ ቱምኒ ሓበሬታ ማለት ፌክ ኒውስ ትናወፀሉ ዘላ መድረኽ እዩ ሕብረተሰባትን ውልቀ ሰባትን ብዓበይቲ ኮርፖሬሽናት መራኸቢ ብዙሃን ተሰኒዑ ብዝንዛሕ ሓበሬታ ግዳያት ክኾኑ ንዕዘቦም ኣለና ዝንቡዕ ሓበሬታ ኣብ ፖለቲካዊ ቁጠባውን ማሕበራውን ህይወት ሕብረተሰባትን ውልቀ ሰባትን ዘውርደ ዘሎ ሃስያን ስናምራው ፀገማትን ጉህድ እዩ ኤርትራ ድማ ከም ኩለና ሃገራት ግዳይ ናይ ስኑዕ ሓበሬታ ትካላት ሚድያ ምዕራብ ኮይናን ፀኒሓን ኣላ ስለዝኾነ ድማ ነዚ ዝገጥመና ዘሎ ዝንቡዕ ሓበሬታ ሃሲኡን ንምምካት ክንክእል ብመራኸቢ ሓፋሽ ዝፍኖ ሓበሬታ ብዝመጾ ሓንጎፋ ኢልና ክንቅበሎ ዘይኮነ ሓቅነቱ ክንመምዮን ዕላማታቱ ክንምርምሮን እዋኑ ዝጠልቦ ጉዳይ እዩ ባይተ ፀጥታ ውድብ ሕብራት ሃገራት ብ23 ታሕሳስ 2009 ኤርትራ ንዕጡቃት አልሸባብ ኣጽዋር ትሕግዝ ኣላ ብዝብል ጥቐነ ኣብ ልዕሊ ኤርትራ ማዕቀብ ኣውጅ ነይሩ ድሒሩ ተቆጻጻሪ ጉጅለ ናይቲ ውድብ ምጽራያት ብምግባር ኤርትራ ምስ አልሸባብ ብቀጥታ ዘተኣሳስራ ጭብጢ ክረክብ ከም ዘይከኣለ ብወግዒ ምግላጹ ዝዝከር እዩ እቲ ነገር ባዕላ መምጽኢት ደርፊ ባዕላ መጥፊት ደርፊ ብዝብል ብሂል ክግለጽ ዝከኣል እዩ ነይሩ እዚ ይኹን እምበር እቲ ሓቂ ማዕከናት ዜና ምዕራብ ነቲ ውሳነ 1907 ዝሓለፈ ብይን እገዳ ምኹነይ ንምግባሩ ዝለዓል ዝነበረ ኣብ ሰነዳት ሰፈረ ጭብጥታት ምስክር እዩ ምዕራባውያን ሓይልታት ኣብ ልዕሊ ኤርትራ ዝገብርዎ ውዲት ብመንገዲ መራኸቢ ብዙሃን ብዝገብሮ ሸፈነ ትምዩን ሓበሬታ ማለት ፌክ ኒውስ ተበጊሱ ክሳብ ክስታት ባይተ ፀጥታ ውድብ ሕብራት ሃገራትን ጣልቃ ምትእታውን ዝርጋሕ ዝተወደበን ዝተዋሃደን መንባሩ ዝፍለጥ እዩ ዝንቡዕ ሓበሬታ ናይ ሓሶት ሓበሬታ ተባሂሉን ይጥቀስ እዩ ምንጭ ዘይብሉ ፍጹም ሓሶት ጥራይ ዘይኮነ ምስ ሓቂ ብዝመስል ኣቀራርባ ብመራኸቢ ሓፋሽ ከም ዝርጋሕ ይግበር እዚ ከም ሚዛናውነት ርትዓውነትን ካልኦትን ዝኣመሰሉ ኣብ ሸፈነ ማዕከናት ዜና ዘገልግሉ ስነ ምግባር ሞያ ጋዜጠኝነት ዝጥሕስ እዩ ኣዳለውቱ ዝተፈላለዩ ዕላማታት ሓንፂፆም እዮም ዝንቡዕ ሓበሬታ ንሓፋሽ ዝዝርግሑ ብቐንዱ ግን ማሕበራዊ ፖለቲካዊ ቁጠባውን ካልእን መኽሰባት ንምርካብ ተባሂሉ ገለ መራኸቢ ብዙሃን ኣቃልቦ ሓፋሽ ንምስሓብን ብዝሒ ተኸታተልቲ ንምርካብን ጥራይ ዘይተረጋገፀ ሓበሬታ ዝፍነው ኣለዋ ኣብ ዘለናዮ ግዜ ብግብሪ ዘይተፈጸመ ነገር ከም ዝተፈጸመ ኣምሲለን ወይ ንሓቀኛ ሓበሬታ ጠምዚዘን ዘቕርባ መራኸቢ ብዙሃን እናበዝሓ ምምፀን ዝጥቀስ ዘሎ ዝተፈላለዩ ሓይልታት ፀግዕን ደገፍን ንምኽሳብን ነተሓሳስባ ሓፋሽን ምቁፅፃርን ብመራኸቢ ብዙሃን ትምዩን ሓበሬታ ምፍናው ከም ሜላ ይሰርሕሉ ኣለዉ ገለ ድማ መራኸቢ ብዙሃን ዝንቡዕ ሓበሬታ ብመራኸቢ ሓፋሽ ብምፍናው ጥራይ ከይተወሰና ስም ካልኦት ኣካላት ብምድዋን ኣብ ልዕሊኦም ዝንቡዕ ወቐሳታትን ክስታትን ከቕርባን ሚዛን ፈትሒ ከም መዛብላን ይረኣያ ኣለዋ ኣብ 2016 ጋዜጣ ዘ ስታንዳርድ ካብ ኬንያ ብዛዕባ ኤርትራ ሓደ ዘደንፁ ዜና
ናብ ኣንበብታ ኣቕሪባ ነይራ እቲ ብዛዕባ ኤርትራ ዝተዘርግሐ ዜና ኣብ ኤርትራ ደቂ ተባዕትዮ ካብ ክልተን ላዕሊ ኣንስቲ ክምርዓው ተኣዚዞም ዝብል ትምዩን ዜና ነይሩ እዚ ዜና እዚ ዋላ እኳ ንዘመዛዝን ሰብ ከደናግር ዘይክእል እንትኾነ ኣብ እዋኑ ብዙሕ ተነቢቡ ምንባሩ ይጥቀስ እቲ ትሕዝቶ ኮነ ኢልካ ኣብ ኤርትራ መንእሰያት ደቂ ተባዕትዮ ከም ዝወሓዱ ኣምሲልካ ሓሶት ንምንዛሕ ዝዓለመ እዩ ሓደ ኣካል ናይቲ ምስሊ ኤርትራ ንምድዋን ዝተኻየደ ዜናዊ ዘመተ ብዝንቡዕ ሓበሬታ ማለት ፌክ ኒውስ ዝወርድ ዕንወት ኣዝዩ ከቢድ እዩ ማሕበራዊ ቁጠባውን ፖለቲካውን ክሳራታት የጋጥም ብሰንኪ ጠቐንን ጥምዙዝ ሓበሬታን ተመፅሎን ስነ-ኣእምራዊ ፀገማትን የስዕብ ኣብ ልዕሊ ትካላት እውን ሰፍ ዘይብል ክሳራ ይኽሰት እቲ ዝኸፍአ ድማ ኣብ መንጎ ሃገራት ግጭትን ዕግርግርን ክለዓል ይኽእል ናይ ምዕናው ሳዕብየን ከም ዘለዎ ድማ ክኢላታት እቲ ዓውዲ ይገልጹ ሰባት ሓበሬታ ክረኽቡ ህንጥያት እዮም ጽማት ሓበሬታኦም ከርውዩ ድማ ዝተፈላለዩ መራኸቢ ብዙሃን ይውከሱ ኣብዚ ዘመነ ምዕባለ ቴክኖሎጂ ብዝሕም ዓይነትን መራኸቢ ብዙሃን ብዝተዓጻጸፈ እናዓበየ ዝኸይድ ዘሎ ብዘይካተን ነባራት ከም ጋዜጣ ሬድዮን ቴሌቪዥንን ዝኣመሰላ መራኸቢ ብዙሃን ምስ ምስፋሕ ኣገልግሎት መራኸቢታትን ኢንተርነትን ማእለያ ዘይብለን ሓደሽቲ ማሕበራዊ መራኸቢታት ተጫጭሐን ኣለዋ እዚ ናቱ ፀገማትን ብድሆታትን ሒዙ ቀንዲ መሳርሒ ዝርግሐ ዝንቡዕ ሓበሬታ ማለት ፌክ ኒውስ ይኸውን ኣሎ ኣብዚ ዘበና ሓበሬታ መዓልታዊ ብሚልዮናት ዝቁፅር ዝንቡዕ ሓበሬታ ብመንገዲ ማሕበራዊ ሜዳ ከም ዝፍኖ ኣብቲ ዓውዲ ዝተኻየዱ መፅናዕትታት ይሕብሩ ብመንፅር ማሕበራዊ መራኸቢታት ዝተፈነወ ዝንቡዕ ሓበሬታ እተን ጉኑን ስም ዘለወን ዓበይቲ ምዕራባውያን ኮርፖሬሽናት ሚድያ ንረብሓታት ውሑዳት ወነንተን ከውሕሳ ክብላ ዝፍፅሞ ተግባራት ኣመና ዝኸፍአ ምዃኑ እዩ እዘን ከም CNN ዋሽንግተን ፖስት BBC ቮይስ ኦፍ ኣሜሪካ ፍራንስ 24 አልጀዚራ ወዘተ ዝኣመሰላ ዓበይቲ ማዕከናት ዜና ብዝተፈላለየ ሜላ ኣንጻር ሓያሎ ሃገራትን ሕብረተሰባትን ዝቐንዐ ትምዩን ዜና ክፍንዋ ብቐጻሊ ንዕዘበና ኣለዋ ንሓቂ ጠምዚዘን ዘይተጨበጠ ወረ ክዝርግሐን ከለዋ እቲ ዕንወት ዝኸፍአ ምዃኑ እተን ዝዓነዋ ሃገራት ድማ መቃብር ናይቶም ዝሞቱን ዝተሰዱን ዝምስክርዎ ሓቂ እዩ እዘን ትካላት ሚድያ ኣብ ልዕሊ ኤርትራ ዝሓለፉ 50 ዓመታት ብዘይ ምቁራጽ ኣሉታዊ መልእኽቲ ኣብ ምትሕልላፍን ምስልን ህዝብን ሃገርን ኣብ ምድዋንን ተጸሚደን ይርከባ ኣብ 2003 ኣሜሪካ ንዒራቅ ክትወርር ዘቕረበቶ ዝንቡዑን ትምዩንን ሓበሬታ ብመንገዲ ዘን ዓበይቲ ኮርፖሬሽናት ሚድያ ተመሓላሊፉን ኣብ እዋኑ ንብዙሓት ከም ዘታለለን ዝዝከር እዩ ኣሜሪካ መንግስቲ ዒራቅ ኣጽናቲ ኣጽዋር ማለት ዌፐን ኦፍ ማስ ዲስትራክሽን ከም ዝውንን ጠቂና ንወራር ክትነቅልን ከላ መራኸቢ ብዙሃን ሃገራት ምዕራብ ነቲ ወራር ምኹኑይ ንምግባር ብዙሕ ከም ዝተዛረባን ከም ዝጸሓፋን ሰነዳት የነጽሩ ኣብ ልዕሊ ዒራቅ ሰፍ ዘይብል ዕንወት ብዝወረደን ጸጋታት ነዳድቲ ሃገር ድሮ ኣብ ኢድ ኣሜሪካውያን ብዝኣተውን ግን እቲ ከም ጠንቂ ወራር ዝተገልጸ ኣጽናቲ ኣጽዋር ኣሰሩ ኣይተረኽበን ድሒሩ ተቐነ ጥራይ ምንባር እኳ እንተተረጋገጸ እቲ ዕንወት ግን ድሮ ተፈጺሙ እዩ ዒራቅን መንግስታዊ ትካላታን ፍጹም ዓንዩ ህዝባ ንሞት ስደትን ምምዝባልን ተቃሊዑ እንሆ ድማ ክሳብ ለይቲ ሎሚ ሰላምን ቅሳነትን ዘይብላ ሃገር ኮይና ኣላ ብተመሳሳሊ ማዕከናት ዜና ምዕራብ ኣብ የመን ሊብያ ሶርያ ኣፍጋኒስታንን ካልኦት ሃገራትን ቀጻሊ ጸለመ ብምንዛሕ ግጭትን ዕግርግርን ከም ዝለዓል ብምግባር ኣብቲ ዝተፈጥረ ቅልውላው ብቐጥታ ኣእዳወን ከእትዋ ተራእየን እተን ሃገራት ድማ ናብ ዘይወፅእ ዓዘቕቲ ኩናትን ዕንወትን ተሸሚመን ኣለዋ ምዕራባውያን ሓይልታት ግጭት ንምስዋር ዝጥቀማሉ ቀንዲ መሳርሒ መራኸቢ ሓፋሽ ኮይኑ ቀጻሊ ጠቐነን ዝንቡዕ ሓበሬታን ብምንዛሕ ዜጋታት እምነቶምን ሓሳቦምን ከም ዝጥምዘዝ ይገብራ ንዝንቡዕ ዜናታትን ከም ቅቡል ንዝወስድዎ ዜጋታት ብምዕሻውን ብምድላልን ድማ ልኡምነትን ግርጭትን ይራብሑ
ቀጽለሙን አፖሊሲ ተናገራት በዘይ ሕቶን መርመራን ሰራውረን ይስፋፋሓ ነዚ ምዝዕወታል እምባር እተን ሃገራት ኣብቲ ባዕላተን ዘበገሰ ቅልውላው ቀጥታው ምትእታው ክገብራ ይኽእላን ቀጽለን በመልክዕ ሰብኣዊ ሓገዝን ምዕቃበ ሰላምን ኣምሲለን እግረን የደልድላ እዚ ኣብ ውሽጣዊ ጉዳያት ካልኦት ሃገራት ዝግበር ናይ ምትእታው መስርሕ መቐጸልታ ናይቲ ኣብ ዝሓለፈ ዘመናት ዝተኻየደ እኩይ መስርሕ መግዛእቲ ምዃኑ ምሁራት ይሰማምዕሉ ብመንገዲ መራኸቢ ብዙሃን ብዝገብሮ ሸፈነ ትምዩን ሓበሬታ ማለት ፌክ ኒውስ ተበጊሱ ናብ ምፍራስ ሃገራት የመርሕ ድሕሪ መጥቃዕቲ 11 መስከረም 2001 ኣሜሪካን ሰዓብታን በመራኸቢ ብዙሃን ዝተሰነ ወተሃደራዊ ምትእትታው ብምግባር ከም ፉትን ሜላ ሰሪሕናሉ ኣመደን ነምታ ዘለናያ ግዜ ሰባት ብጽማት ሓበሬታ ዝሰቀይሉ ዘይኮነ ካብ ፍቆዶ መራኸቢታት ብዝፍኖ ዕልቕልቕ ሓበሬታ ዘቕቢቦም ሓቂ ካብ ሓሶት ምፍላይ ሲኢኖምሉ ዘለው እዋን እዩ ሰባት ልኡማት ኣህልኽቲ ሓበሬታ ጥራይ ምስ ዝኾኑ ብቐሊሉ ግዳያት ስኑዕ ሓበሬታን ውዲታትን ከም ዝኾኑ መጽናዕታውያን ጽሑፋት የረጋግጹ እዚ ማለት ድማ ብመራኸቢ ሓፋሽ ንስተዘን ሓበሬታ ከም ዘለዎን ከም ሓቅን እንተዳ ተወሲዱ ሃስያኡ ከቢድ ይኸውን ውልቀ ሰባትን ሕብረተሰባትን ብዝንቡዕ ሓበሬታ ተደሪኾም ኣብ ጉጉይ መደምደምታ ክበጽሑን ጉጉይ ውሳነ ክወስዱን ይኽእሉ ኣብ ዘለና ግዜ ብፍላይ ንመንእሰያት ዕላማ ዝገበረ ስኑዕ ሓበሬታ ብብዝሒ ይፈርን ይዝርግሐን ስለ ዘሎ ክነቕሕሉ ከም ዝግባእ ክኢላታት ይመኽሩ ትሕዝቶ ሓበሬታን ዜናን ናይ ምምማይ ብቕዓት ምዕባይ ናይ ምምርማርን ምርጋጽን ባህሪ ምጥራይ ብንቕፈታዊ ዓይኒ ምጥማትን ምግምጋምን ኣድለይቲ እዮም ኣብዚ እንብረሉ ዘለና እዋን ሃገራት ምዕራብን ኣሜሪካን ትካላት ሜድያታትን ኣብ ልዕሊ ሃገራት ቀርኒ ኣፍሪቃ ዝፈጥሮ ዘለዎ ዕግርግር ተኣማኒ ንምግባሩ ዝተጠቕማሉ ናይ ሓሶትን ሰምዓን ዜናታት እናተኸሽሑን እተን ሃገራት ፖለቲካዊ ቁጠባዊ ረብሓታትን ምርጋጽ ዝጥቀምሉ ልሙድ ኣካይዶኦም ምዃኑ እቲ ትማሊ ኣብ ልዕሊ ኤርትራን ኢትዮጵያን ዝተባህለን ኣብ ባይታ ዝተጋህድን ሓቂ ዝምስክሮን ዝኽሽሖምን ኮይኑ ኣሎ ኣብ ልዕሊ ኤርትራ ዝተወስደ በይናዊ እገዳ እቲ ካልእ መርኣያ ጥፍሽንኦም እዩ ኣብ ቀጻሊ ክሳብ ንራኸብ ሰላም سبب ويعني كله مريتنا دوري معكم عنا كنت ليش قوة تري فرتك انجيل نعب حدك ميزان كان عدل لكن كي ترد معكمنا من السبب ويعني كله مريتنا دوري وعلى الجرس كي تتدرين فرتك انجيل نعم حدك ميزان كان عدل لكن كي ترد سبب ويعني كل مريتنا دوري وعلى الجرس كي تتدرس فرجة
كيتبدل حدش فايكوني جزء تغير الصوت معدل كلام تنبري كاب جزء بعثة حيزو تقرر ناس النكريترا يخوض دبري ناس النكريترا يخوض دبري يخوض دبري يخوض دبري يخوض دبري معكبنا من هاي سبب ويانا كله مريتنا دورك معكبنا على كلش قوة جريت فرقة تقدير نعم واحدة ميزان كان عدل عدد دايم كاي تبدل نيمان يقعشو أراقي شطارة واترسو مرتمو هزبنا إريترا ما راح تنصرتين حاجة عكا سجرة لا على القشيش بوك هايبولو سفرة لا على القشيش بوك هايبولو سفرة فعرة بنا فعرة وهايبولو سفرة وهايبولو سفرة هزبي إريترا أكبت فتنة واترو مسحانة محكمنا من كسبب ويعني كله مرتنا دوري محكمنا على قمت اللي جوه شري فرقة جمدين نعم حيدك من كان عدل عدل داكن كاي تبدل نحنا هنا نحنا قبلنا somebody عاتحنا يمدينك ليس بنبدي حارز وطنا دمسي سنة بعدي زيتو خبرنا لنا عينات النزوري زيتو خبرنا يلي عينات النزوري عينات النزوري عينات النزوري عينات النزوري زيري تراه نزارات النسو كزرع خبري كم وركز فتن عبرت عباري إذا جبتنا قير زي بالكاميرتعو العلم الكادو ليه ما نمتقوطعو ليه فتحقت الكيا ليه حنقل قريع ليه عالك قوري كندك يقنعو كندك يقنعو حابش باكوني سيت خياري وصلت معك عدمت نبري كاب جربعتي حيزو تقرري ناس نكري ترايا يهود دبري يهود دبري نيمان يقعشو عارف الشطارة واترسو الطمور هزبنا يرترا